ሰላም ዝኸበርኩም ተኸታተልተይ ከመይ ትኾኑ? ኣብ ዘለኹምዎ ሰላም ጥዕና እናተመነኹ ሎማዓንቲ ፍልይ ዝበለ መደብ ሒዘልኩም መፂእ ዘለኹ ካብቲ ቅድሚ ሕጂ ዘቕርቦ ዝነበርኩ ንሱ ድማ ብቕልል ዝበለ ኣገባብ ከመይ ጌርካ ደርፊ ክትሰርሕ ከም ትኽእል ኣብ ሞባይልካ ማለት እዩ ካልእ ብዘይ ዋላ ሓንቲ ነገር ሓገዝ ሞባይል ጥራይ ተድልየካ ሓንቲ ፅብቕቲ ሞባይል ኣንድሮይድ ኣነ ኣንድሮይድ ስለ ዝጥቀም እቶም ኣይፎን ትጥቀሙ እንከለይ ኣብኡ ኩሉ ሓደ እቲ ሲስተም ንሱ እዩ ማለት እዩ ሕጂ ደርፊ ከመይ ጌርካ ከም ትሰርሕ ከርእየኩም እየ ቅድሚኡ ግን ሓደ ሓደ ደርፍታት ብኤኣይ ገይሮም ናይ ቅድም ደርፍታት ነቲ እንታይ ድበሃል ነቲ ሙዚቃ ጥራይ ኣውፂኦም ነቲ ግጥሚ ወሲዶም ወይ ነቲ ቮይስ ጥራይ ወሲዶም ኣቀናቢሮም ኣብ ውልቃዊ ረብሕኦም ዘውዕሉ ሰባት ገለ ትርእዩ ትኾኑ ኢኹም ማስ ፅቡቕ ኣይኮነን ፌር ዘይኮነ ስራሕ እዩ ነቲ ስራሕ ሓደ ምንኣስ እዩ ካልኣይ ኮላይ ክብሪ ኣብ ስነ ጥበብ ምጉዳል ኮይኑ እዩ ዝስምዓኒ ንዓይ ሕጂ ኣነ ንውልቀይ ዝጥቀመሉ እዚ ኣብ ዝኾነ ፕላትፎርም ገለ ኣይዘርግሖን እየ ንዓይ ጥራይ ደስ ክብለኒ ከም መዘናግዒ ዝጥቀመሉ ወይ ድማ ሓንሳእ ሓንሳእ ደርፍታት ንዓኻ ዝትንክፉኻ ደርፍታት ወይ ኣብ ዝኾነ ኣጋጣሚ ትደልዮ ደርፊ ምስ ሰኣንካ እዛ ደርፊስ ብከምዚ ተትስራሕ ወይ ትብሎ ነገር እንድሕር ኣለዎ ወይ ሓንሳእ ሓንሳእ ስኢሉ ደስ ዝብለካ ምሽ ናይ ገሊኦም ደርፍታት ግጥሚ ደስ ዝብለካ ግን እቲ ዜማ ትፀልኦ ብካልእ ዜማ እንተትስራሕ እዛ ደርፊ ትብላ ንኣብነት ትፀንሕ ሕጂ ነቲ ግጥሚ ከም ዘለዎ ፅሒፍካ ኮፒ ጌርካ ናብ ካልእ ቅዲ ሙዚቃ ከተርዕሞ ትኽእል ኢኻ ነቲ ግጥሚ ጥራይ ወሲድካ ማለት እዩ እዚ ግን ፌር ኣይኮነን ኣነ ኣይድግፎን እየ ከም ሓሳብ ግን ንውልቅኻ ክትሰምዖ ደስ ዝብለካ እዩ ሓንሳእ ሓንሳእ እቲ ግጥሚ ጥራይ ደስ ዝብለካ ደርፍታት ኣሎ ገሊኡ ዜምኡ ሕማቕ ወይ ድማ እቲ ደራፋይ ድምፁ ደስ ዘይብለካ ክእል ይኸውን ብብዙሕ ምክንያታት ማለት እዩ ሕጂ ነዚ ከምዚ ከመይ ጌርካ ክትሰርሖ ከም ትኽእልን ብቕልል ዝበለ ኣገባብን ከርእየኩም እየ ቅድሚኡ ግን ነዚ ስቴፕ ምእንታን ከይሓልፈኩም እንዳሕለፍኩም ኣይትረኣይዋ ኢኹም ምክንያቱ ኩሉ ዝተኣሳሰረ ስለ ዝኾነ ካብ መጀመርታ ስካብ መወዳእታ ክትከታተልዋ ብክብሪ ዕድመኩም ኦኬ ሕጂ መጀመርታ እንታይ ኢና ክንገብር ደርፊ ክንሰርሕ እንድሕር ኮይና መጀመርታ ዘገድሰና ግጥሚ እዩ እጂ ግጥሚ ቁሩብ ኣፋፍኖት እንድሕር ኣለካ ናይ ግጥሚ ባዕልኻ ክትፅሕፎ ትኽእል ኢኻ ሓደ ሓደ ሰባት ኣለዉ ሕጂ ብዙሓት ሰባት ዋላ ፌስቡክ ርአ ወይ ኣብ ካልእ ሶሻል ሚድያ ገለ ይርአ ንፉዓት ገጠምቲ ኣለዉ ግን ስኢሎም ፖስት ገብርዎ ገለ ይርአዮም እየ ሓንሳ ሓንሳ ደስ ዝበለኒ ግጥሚ እንድሕር ረኺበ ነቲ ግጥሚ ኮፒ ገይረ ኣብዚ ኤኣይ የእትየ ደርፊ ገብሮ እየ ሓንሳ ሓንሳ ባዕለ ኤዲት ገብሮ ገለ ማለት እዩ ሽዑ ደስ ዝብለካ ክሰምዖ ሓንሳ ሓንሳ እቲ ቃላት ቁሩብ ፀገም ኣለዎ ናይ ቻት ጂፒቲ ፀገምቲ ናትና ናይ ትግርኛ ዝበሃል ቋንቋ ውሑድ ተዛራባይ ስለ ዝኾነ ከም ኣብቲ ናይ እንታይ ዝበሃል ኣብቲ ናይ ቻት ጂፒቲ ኣተራጉማ ድዩ ኣፀሓሕፋ ድዩ ገለ መለ ቁሩብ ፀገም ኣለዎ ኣነ ሕጂ ነቲ ስቴፕስ ከመይ ይመስል ንኸርእየኩም ዳ እምበር ግጥሚ ባዕልኩም ፅሕፍዎ እንድሕር ኮንኩም ኣዝዩ ተመራፂ እዩ እንድሕር ዘይፅሕፍዎ እንድሕር ኮንኩም ግን ሓገዝ ናይ ኤኣይ የድልየካ እዩ በቲ ኤኣይ ጌርካ ተሓጊዝካ ሽዑ ባዕልካ ተዕርዮ ማለት እዩ ዝኾነ ዳሓንቲ ስቴፕስ እንዳኸድና ክንሪኦ እንዲና እዚኣ ግን ሓደራ ዝብለኩም ንዓና ንመዘናግዒ ክንጥቀመሉ ዳ እምበር ነቲ ስነ ጥበባዊ ስራሕቲ ናይ ካልኦት ሰባት ክንደፍሮን ረሃፆም ዘፍሰስሉ ስራሕ ከነዳኽሞን ከም ዘይብልና በዚ ኣጋጣሚ ክሕብረኩም ይፈቱ ማለት እዩ ኦኬ ሕጂ ናብቲ ቀዳመይቲ ስቴፕ ክንከይድ ኢና ኦኬ መጀመርታ እንታይ ከገድሰና ግጥሚ ከገድሰና ግጥሚ እንታይ ክንገብር ኢና ግጥሚ ንኣብነት ናብ ቻት ጂፒቲ ንኺድ እሞ ኦኬ ኣብ ቻት ጂፒቲ ግጥሚ ክንፅሕፍ ኢና ንኣብነት ናይ ደርፊ ግጥሚ ብዛዕባ ዓወት ንበሎ ሕጂ ብዛዕባ ዓወት ሶሪ
ብዛዕባ ዓወት ፀሓፈለይ ክንብሎ ኢና ንቻት ጂፒቲ ኦኬ ክሳብ ንሱ ዝፅሕፈልና ንእሽተይ ግዜ ክትወስድ እያ እዚ ንዓና ከም ሕጂ ነዚ ንኸርእየኩም ኢለ ከም ተዓንተ ወይ ዝበልኩኹም እቶም ባዕልኹም ትፅሕፉ ግን ብዝያዳ ነቲ ዝፀሓፍኩሞ ግጥሚ ኣብ ኖትቡክ ድዩ ኣብ ገለ ዘሎ ንዑ ኮፒ ክትገብርዎ ትኽእሉ ኢኹም ማለት እዩ ንዑ ኮፒ ጌርካ ኣብኡ ከለኻ ፔስት ክትብሎ ትኽእል ኢኻ ማለት እዩ ናብቲ ዳሕራይ ንኸዶ ናብቲ ካልኣይ ስቴፕ ማለት እዩ ሕጂ ግን ንግዚኡ እዚኣ ክንገብር ኢና ኦኬ መገዲ ዓወት ገይርዎ ኣሎ ባዕሉ ቻት ጂፒቲ የዕርይዎ ኣሎ ኦኬ እዚኣ ከምዚኣ ትርእይዋ ዘለኹም ነዚኣ ፅሒፍልና ኣሎ ማለት እዩ ነዚኣ ከም ዘላታ ኮፒ ክብለ ኣነ ነዚኣ ኮፒ ክብለ እየ ሓደ ሓደ ምምዕራያት ገለ የድልዮ ይኸውን እንድዩ ሕጂ ብጭንቀት ጀሚረ መንገዲ ነዊሕ ነበረ ገለ ገለ ዝብል ዘሎ ገሊኡ ናዕታ የብሉን ገሊኡ ከዓኒ እቲ መስመር ብእንግሊሽ ስለ ዝሓስቡ ዳይሬክት እዩ ዝትርጉሞ ቻት ጂፒቲ ከም ዝበልኩኹም ናይ ትግርኛ ኣክሰስ የብሉን ንሱ ብዙሕ ሕጂ ነዚኣ ከም ዘላታ ኮፒ ኢልና ናበይ ክንከይድና ሽዑ እዚኣ ሱኖ ኤኣይ ትበሃል ኣብዚ ኣብ ጉግል ኣቲኹም ሱኖ ኤኣይ ኖርማል ከምዚኣ እንድሕር ፅሒፍኩም ኣብዚ ቅድሚት ክትመፀኩም እያ ሱኖ ዶት ኮም ትብል ማለት እዩ ግን ዳሕንቲ ዲስክሪፕሽን ኣብ ታሕቲ ክገድፈልኩም እየ እቲ ዲስክሪፕሽን ብዝያዳ እቲ ቀንዲ ንሱ ምዃኑ ንክትፈልጡ ማለት እዩ በርከ ብዙሕ ፕላትፎርም ኣለዎ ናይ ከምዚ ደርፊ ዝሰርሑ ገለ መለ ትርእይዎ ትኾኑ ኢኹም ኣብ ኣድቨርታይዝመንት ብዙሕ ይመፅእ ገሊኡ ገንዘብ ምስ ከፈልካዮ ፅቡቕ ኣየምፅኦን እዩ ወይ ከምቲ ኣድቨርታይዝ ዝገብሩሉ ይኮነን ሕጂ ተቀዳዲምኩም ገንዘብ ኣይትኽፈሉ ነቲ ፍሪ እንድሕር ረኺብኩም ፍሪ ጥራይ ተጠቀሙ ንግዚኡ ግን እዚኣ ሱኖ ኤኣይ ትበሃል ኣፕሊኬሽን ብጣዕሚ ጠቃሚት ኮይና ረኺበ ኣነ ካብተን ድፈተንኩም ብዙሓት ፈቲነ ነይረ እዚኣ ሱኖ ግን እታ ቤስት ዝበልክዋ ኣነ ማለት እዩ ኦኬ ሱኖ ኤኣይ ምስ ኣተኹም እቲ ሊንክ ክገድፈልኩም ብታሕቲ ከም ዝበልኩም ኣብ ሱኖ ኤኣይ ምስ ኣተኹም መጀመርታ ሎግኢን ክትገብሩ ክትሓተኩም እያ ኣብዚኣ ላዕሊ ክሬኤት ትብል ዘላ ትርእይዋ ዘለኹም ናይ ሎግኢን ኣፍታ ናይ ሰርች ቦታ ማለት እዩ ናይ ሎግኢን ቦታ ክትመፀኩም እያ ኣነ ኦልሬዲ ሎግኢን ስለ ዝገበርኩ ማለት እዩ ኣነ ሎግኢን ገይረ እየ ፕላስ ኣብዚ ታሕቲ ኣፕግሬድ ዝብል ዘሎ ትርእይዎ ኣለኹም ብፀጋም ኣብዚ ታሕቲ ኣፕግሬድ ገይረ እየ ኣነ ገንዘብ ከፍለሉ እየ ብዙሕ ኣይኮነን 7 ቅርሺ ገለ እታ ፕሪሚየም ማለት እታ ቀዳሚቲ ማለት እዩ ብድሕሪኡ እንዳዓበየ ከይድ እዩ ማለት እዩ ንሱ እንታይ ጥቕሙ ገንዘብ ምስ ከፈልካዮ ገሊኡ ኦፕሽንስ ጥራይ በካ ንኣብነት ሕጂ ኣብ ፍሪ ክልተ ኣትበካ መስለ እንተሪኢ ተጋጌ ኣብታ ሓንቲ ኣብታ ቀዳሚት ስቴፕ ኮላይ ብጀካታ ፍሪ ማለት እዩ ድሕሪ ኣድላ ስቴፕ 4 ደርፊ ኣትበካ ኣብቲ ሓንቲ ፍታ ፕሮን ኮላይ ትርኢ እዚኣ ፕሮ እያ ኣብታ ሓንቲ ኮላይ ስጋብ 6-7 ትበካ መስለኒ ኣይፈተንኳ እንደለኹ ንዓ ግን ተወሳኺ ኣለዎ ኤዲት ክትገብሮ ትኽእል ኢኻ ገለ ማሲ ከምቲ ድኸፈልካዮ መጠን ከምኡ ከዓ ብልጫታት ኣለዎ ማለት እዩ ሕጂ ኣነ ኣብታ ፕሮ እየ ደለኹ ኖርማል እየ ደለኹ ከፊለሉ እየ ናይ ክረዲት ኣለኒ ክንደይ ደርፍታት ክሰርሕ ከም ዘለኒ ማለት እዩ ገደብ ኣለዎ ኦኬ ግዜ ከይወስደልኩም ምእንታን ሕጂ እንታይ ክንገብር ኢና ኣብዚኣ ብፀጋም ትርእይዋ ዘለኹም ሆም ክሬኤት ስቱዲዮ ላይብራሪ ሰርች ሁክስ ኖቲፊኬሽንስ ዝብል ኣሎ ኣብዚኣ ክሬኤት ትብል ዘላ ኣብኣ ኢና ክንኣቱ ማለት እዩ ኦኬ ነዚኣ ክሬኤት ትብል ምስ ገበርናያ እቲ ኢንተርፌስ ነዚ ከምዚ ትርእይዎ ዘለኹም ክመስል እዩ ኦኬ ኣብዚ ኣብ ላዕሊ ሲምፕል ካስተም ገለ ዝብል ኣሎ ኩሉ ግዜ እዚኣ V5 ግበርዋ እዚ 4.5 ገለ መለገለ ቁርብ ትሕድ በለ ናይቲ መጀመርታ ስለ ዝነበረ ማለት እዩ ድሕር ፔይድ ኮይንልኩም ከዓ ድበለፀ ማለት እዩ ፅቡቅ ክሳይ ክበኩም እዩ ፅቡቅ ኣማራፅታት ክበኩም እዩ ማለት እዩ ሕጂ ኣነ 2.3 ኬይ ትርእይዋ ዘለኹም ኣብዚ ጎኒ ኮይንስ እዩ ከም ኮይንስ ሕሰብዎ ክንደይ ደርፊ ክትሰርሕ ትኽእል ወይ ክንደይ ክሳይ ትገብር ማለት እዩ ኦኬ ካብዚአን ካስተምን ሲምፕልን ዝብላ ትርእይዎን ዘለኹም ኮለ ኣብዚኣ ሲምፕል እንድሕር ጌርካያ
song description يحتك اسخا درفن دحر نبينو instrumental ጥራይ እንድሕር ደሊኻ ንኣብነት ሕጂ ሪላክስ ገብረካ ክድቅስ ንኣብነት ትደሊ ኣብ ድቃስካ ከምዚ ህዱእ ሙዚቃ እንድሕር ደሊኻ ንዓኻ ከደቅሰካ ትደልዩ ድዩ ወይ ብሓፂሩስ ንዓኻ ከምቲ ከም ሙድካ ከምቲ ናትካ ሙድ ትደልዩ ነገር ኣብዚኣ ትእዛ ማለት እዩ ኣብዚ ፅሒፍካ ከምዝን ደልዩ ኣለኹ ገለገለ ትብላ ሽዑኡ እዚኣ ክሬኤት ትብል ዘላ ብታሕቲ ትሪእዋ ዘለኹም ክሬኤት ትገብርዋ ማለት እዩ ኢንስፓይሬሽናል ኣብ ዝንህለኩም ኮራል ኤነርጂሽ ገለመለ ገለ ዝብል ዘሎ ማለት እዩ ሆረር ኮር ገለ ድብል ዘሎ እዚ እቲ ቅድም ሙዚቃ ስኻ ትደልዮ ማለት እዩ ቅድም ሙዚቃ ስኻ ትደልዮ ኣብዚ ትፅሕፎ ኮርድስ ገለመለ እንዳበልካ ተእትዎ ማለት እዩ ነዚ ኮርስ ገለ እንዳበልካ ምስ እተኻዮ በቃ በዓል ኣብ ዝንህለኩም ፅሒፋት ሕጂ ክሬኤት ትብላ ማለት እዩ ሕጂ ንዓና እዚ ኣየገድሰናኒ ማለት ደርፊ ክንሰርሕ ስለ ደሊና ዘለና እዩ እቶም ኢንስትሩሜንታል ጥራይ ክትሰርሑ ትደልዩ ሰባት ግን ከምዚኣ ጌርኩም ክትሰርሑ ትኽእሉ ኢኹም ኣብዚኣ ሲምፕል ተኣትዉ ማለት እዩ ኣብቲ ካስተም ደይኮነ ኦኬ ሕጂ ንሕና ደርፊ ኢና ክንሰርሕ ደሊና ኣለና ማለት እዩ ደርፊ ክንሰርሕ እንድሕር ኮይና ናብዚኣ ካስተም ትብል ዘላ ናብኣ ንኣቱ እዚኣ ካስተም ትብል ዘላ ምስ ኣተና ኣብዚኣ ላይሪክስ ትብል ዘላ ብግጥሚ ዝፀሓፍናዮ ማለት እዩ ኣብዚ ክነእትዎ ኢና ሕጂ ኣነ ከም ዝበልኩም ኣብ ቻት ጂቢቲ ንግዚኡ ስለ ዝኾነ ብዙሕ ኣገዳስነት የብሉን ካብ ቻት ጂቢቲ ሕጂ ዝሰራሕናያ ከነብል ኣይና ክነዕርያ ኢና ማለት እዩ ኣብዚኣ ቁሩብ ጥራይ ንእሽተይ ምምዕራይ ተድልያ ፐርከት ፕሮምፕት ዝፀሓፍናዮ ንሕና ኩሉ እዩ ኮፒ ገይርዎ ደሎ እዚ ክፍሊ ሓደ ዝብል ዘሎ እንኮላይ ብእንግሊሽ ንዑ ምእንታን ክርድኦ ቨርስ 1 ኢልና ንፅሕፎ ማለት እዩ ቨርስ 1 ኢልና ንፅሕፎ ብድሕሪኡ እንታይ ኣለና ኣብዚ ኦኬ እዚ ኮራስ ድብል ዘሎ እንኮላይ ብባዕልና ክንገብሮ ኣለና እንታይ ከም ዝኾነ ሎም ማዓንቲ እምበር ባዕሉ ኮራስ ኢሉ ይፅሕፎ ነይሩ ግን ናይ ንሓን ብዙሕ ክሳይ ኣይኮነን ብዙሕ ደድክም ስራሕ ስለ ዘይኮነ ነዚአን ከምዚኣ እናገበርና ቨርስ 2 ገብራ ኢና ብድሕሪኡ እዚኣ ኮራስ ሓን ከነዕርያ ኢና ከምዚኣ ጌርና ኮራስ 1 ኮራስ 2 ገለ ክንገብሮ ንኽእል ኢና መስርዕ ከተትሕዞ እንድሕር ደሊኻ ማለት እዩ እዚኣ ብሪጅ ክንገብራ ኢና ብድሕሪኡ እዚ ኣውትሮ መወዳእታ ማለት እዩ ኣውትሮ ጌርና ኣለና ኦኬ ሕጂ እታ ግጥሚ ከምዚኣ ትሪእዋ ዘለኹም ተፃሒፋ ኣላ እዚኣ ፅኑሕ መሶር እዚኣ ክፈልያ ሞኒ ኦኬ ነዚኣ ከምዚኣ ጌርና እታ ግጥሚ ተፃሒፋ ኣላ ማለት እዩ ሓንሳ ከም ፅፍፍ ዝበለ ነገር ክኾነልካ ደስ ስለ ዝብለከ ስፔስ ገለ ትገብረሉ ዘለኹ ድሓር ንዓኹም ከዓ ይርዳእኩም ካበይ ናበይ ከይድ ከም ዘሎ ማለት እዩ ኦኬ እታ ግጥሚ ተፃሒፋ ኣላ ከምዚኣ ትሪእዋ ዘለኹም ብድሕሪኡ ናብ ካልኣይ ስቴፕ ክንከይድና ማለት እዩ ኣብዚኣ ስታይልስ ትብል ዘላ ትሪእዋ ዘለኹም እቲ ደሊኹም ዘለኹም ደርፊ በናይ ቅዲ ክስራሕ ትደልይዎ ኣለኹም ማለት እዩ ሬገር ኢኻ ትደሊ ወይ ከምዚ ስሎው ደርፊ ኢኻ ትደሊ አርኤንቢ ወይ እዚ እንታይ ኢኻ ትብሎ እዚ ከምዚ ሻፍት ቢት ዲስኮ ዲኻ ትደሊ ባላድ ገለ ታንጎ ዝኾነ ማለት እዩ ከምቲ ንዓኻ ደስ ዝበለካ ቅዲ ትህበላ ኣብዚ ፕላስ እንታይ ዓይነት መሳርሒታት ትደሊ ኣብኡ ኣፍታ ደርፊ ከኣቱ ደሊኻ ዘለኻ መሳርሒታት ብጊታር ጥራይ ዲኻ ትደሊ ከምዚ ናይ ኣኮስቲክ ድዩ ወይ ብዝንፍሑ መሳርሒታት ከም በዓ ሳክስፎን ገለ ዲኻ ትደሊ ገለ ከዓ ብምሉእ ኣብዚኣ ስታይልስ ትብል ዘሎ እዩ ዝጠቃለል ማለት እዩ ኦኬ ሕጂ ኣብዚ እንታይ ክንገብር ኢና ንኣብነት ብኸመይ ክንሰርሓ ነዛ ደርፊ እስከ ሬገ ንግበራ እስከ ኣብዚኣ ሬገ ኢልና ከምዚኣ ምልክት ንእሽተይ ሰይኮማ ጌርና እቲ ህርመት ንኣብነት ፉል ድሮፕ ክንገብሮ ኢና እቲ ናይ ሬገ መብዛሕትኡ ቅዲ ብፉል ድሮፕ ጥዑም ስለ ዝኾነ ኣይ ደስ ስለ ዝብለኒ ኣብዚኣ ክነግረኩም ሓንቲ ነገር ኣገዳሲ እዩ ከምዚ ቅዲ ናይ ሙዚቃ ምፍላጥ ማሳ ኣገዳሲ እዩ ንዓኻ ከም ሆቢ ደስ ዝብለካ ደርፍታት ክህሉ ስለ ዝኽእል ማለት እዩ ገሊእ ሰብ ዝውሕል ሙዚቃ ጥራይ ክሰምዕ ዝደሊ ሰብ ኣሎ ዝውሕል ሙዚቃ ክሰምዕ ዝደሊ ሰብ ከዓኒ እንታይ ዓይነት ቅዲ ሙዚቃ እዩ እቲ ዝውሕል ክፈልጦ ኣለዎ ማለት እዩ ክትመርፅ ከለኻ ንዓኻ ደስ ዝብለካ ቅዲ ክትገብር ስለ ዘለካ ማለት እዩ
ሕጂ ንኣብነት ገሊኡ ሰብ ኣሎ ደርፊ ድፎቶ ደርፊ ከምዚ ዓይነት ቅዲ ምዃኑ ወይ ከምዚ እዩ ኢሉ ክፈልዮ ዘይክእል ሰብ ኣሎ ንኣብነት ሕጂ ከምኡ እንታይ ክትገብር ትኽእል ኢኻ ከም ቲፕ እዩ ሕጂ ማለት እዩ ንኣብነት ዝኾነ ደርፊ ዝሑል ሙዚቃ ናይ እንግሊሽ ንበሎ ንኣብነት መብዛሕትኡ ኣነ ብእንግሊሽ ክርዳእና እቲ ቻትጂፒቲ ከም ዝበልኩኹም እንግሊሽ ዝበዝሕ ስለ ዘንብብ ማለት እዩ ናይ እንግሊሽ ደርፊ ሓንቲ እታ ትፈትዋ ደርፊ ንኣብነት እታ ሊንክ ወሲድካ ኣብ ቻትጂፒቲ እዚኣ ደርፍስ እንታይ ዓይነት ደርፊ እያ ኢልካ ኣብ ቻትጂፒቲ ኣቲኻ ክትሓቶ ትኽእል ኢኻ ሽዑ እሱ ነገረካ ኣርኤን ብንድሕር ኮይና ኣርኤን ቢኣ ወይ ሶል እያ ገለገለ ኢሉ እንታይ ብዛዕባስ ሓፈሻዊ ሓበሬታ ሃበ እንተኢልካዮ ሓፈሻዊ ሓበሬታ ክበካ ክእል እዩ ነቲ ሓበሬታ ብምልእታ ሽዑ ኣብ ካብ ቻትጂፒቲ ወሲድካ ኮፒ ጌርካ ኣብዚኣ ፔስት ክትብላ ትኽእል ኢኻ ሽዑ ነታ ደርፊ ትግጥሙ ከም ዘለዎ ከምዚ ዝሰርሕናዮ ኮይኑ ተቐዲ ጥራይ ካብ ቻትጂፒቲ ወሲድካ ኣብዚኣ ንፅሕፋ ዘለና ሕጂ ፔስት ትብላ ንዓኻ ቀሊል ይኾነልካ ማለት እዩ ትፈቶ ዓይነት ቅዲ ሽሙ ወይ ትመሳርሒ ሙዚቃታት ወይ ትህርመት ገለ ደይ ትፈልጦ ትኾንካ ትሕገዝ ኢኻ ኦኬ ሕጂ ናብ ስራሕና ንመለስ ፉል ድሮፕ ኢለ ኣለኹ ጊታር ኮርድስ ኣብ ሬጋ ኣገዳሲ እዩ እንጂ ጊታር ኮርድስ ክብልዐ ከም ኳየር ነገር ኳየር ከም ዝተቐበልቲ ገለገለ ዓይነት ማለት እዩ ብታሕቲ ምንፃፍ ዘለዎ እንድሕር ደሊኻ ማለት እዩ ኣብቲ ብሪጅ ኮላይ ካብ ሓደ ማይ ቤት ናብ ካልኣይ ማይ ቤት ገለ ክኸይድ ከሎ ምሽ ብሪጅ ኣሎ ንዑ ነቲ ብሪጅ ኮላይ እንድሕር ክትገብር ደሊኻ ኮላይ ኣብዚ ክትፅሕፈሉ ኣለካ ከምኡ ኢልካ ካብ ስቕ ኢሉ ክሳይ ትገብሮ ማለት እዩ ሾርት ንኣብነት ሶሎ ጊታር ዋላ ሶሎ ጊታር ብሪጅ ክንብሎ ኢና ሶሪ ብሞባይል ስለ ዝኾነ ቁርብ ኣነ ብክሳይ ዝጥቀም ግን ንኩሉ ሰብ ሞባይል ኣብ ኢዱ ስለ ዘላቶ ብሞባይል ክሰርሕ ስለ ዝደለኹ እየ ቁርብ ክትፅሕፎ ከለኻ ተብለከ ኣነ ብላፕቶፕ መብዛሕትኡ ግዜ ዝጥቀመሉ ኦኬ ሾርት ሶሎ ጊታር ብሪጅ ኢልና ኣለና ነቲ ብሪጅ መሰጋገሪ ኣብ ማእኸል ክኾነልና ማለት እዩ ካልእ ከምዚ እናበልካ ንዓኻ ትዘገድሰካ ነገር ብሓፂሩ ትመልኦ ማለት እዩ ድሕሪኡ ነዚኣ እንታይ ጌርና ኣለና ማለት እዩ እታ ግጥሚ ኣብዚ ተፃሒፋ ኣላ እቲ ደሊና ዘለና ቀዲ እንኮላይ ከምዚ ንሪኦ ዘለና ብከምዝን ስራሓልና ኢልና ጌርና ኣለና ማለት እዩ ብድሕሪኡ እንታይ ኢና ክንገብር ነዚኣ ክሬት ትብል ዘላ ክሬት ክንብላ ኢና ማለት እዩ ሕጂ በዚ የማን ትሪእዎ ዘለኹም ርእሲ መገዲ ዓወት ዝብል ዘሎ ትገብረልና ኣላ ጀነሬት ትገብረላ ማለት እዩ ክልተ ከም ዝበልኩኹም ክልተ ዕድል እያ ትበካ ኣነ ሕጂ ነቲ ፔይድ ኣይጥቀምን እየ ዘለኹም እንታ ንኩሉ ሰብ በቲ ፍሪ ክርድኦ ኢለ ስለ ዝበልክዎ በቲ ኖርማል ፍሪ ዝጥቀም ዘለኹ ማለት እዩ ኦኬ ሓንሳብ ስጋብ ጀነሬት ትገብር ስጋብ እዚኣ ጀነሬት ትገብር ግን ኣብ ቻትጂፒቲ እታ ዓንተወይ ዝበልኩኹም ከመይ ጌርካ ክትገብራ ከም ትኽእል ቅዲ ናይ ሙዚቃ ንኣብነት ስኻ ደስ ዝብለካ ደርፍታት ሲ ከመይ ጌርካ ክሳይ ትገብሮ ከመይ ጌርካ ትፈልጦ ዝብል ክንርኢና ኣብዚ ሕጂ ብንኣብነት ዋት ንኣብነት ናይ ማይክል ቦልተን ንበል እስከ when a man loves a woman when a man loves a woman ሕጂ እዚ ዋት ጀነራል ንገሊኡ ሰብ ቁርብ ክሳይ ክገብሮ ስለ ዝኽእል እንታይ ንምባል እዩ ከየብለና ክሳይ ዋላ ክንገብሮ ንኽእል ኢና ጊቭ ሚ ፕሮምፕት ፎር ሱኖ ኤኣይ ዋላ ክንገብሮ ንኽእል ኢና ንሱኖ ኤኣይ ፕሮምፕት ፀሓፈለይ when a man loves a woman ትብል ደርፊ ከምኡ ዓይነት ቅዲ ክትሰርሕ እንድሕር ደሊኻ እቲ ቅዲ ናይቲ ደርፊ ደስ ትብለካ እንድሕር ኮይኑ ማለት እዩ ኣብዚ ሕጂ ትሪእዎ ኣለኹም ስሎ ባላድ እዩ እቲ ህርመት እቲ ጀነራል እንኮላይ ሶል ሪትም ኤን ብሉዝ እዩ ክላሲካል ሶል ወይ ከዓኒ ክሳይ ማለት እዩ ኦኬ ፐርሲስ ልጅ መጀመርታ ሰሪሕዋ ነይሩ እዛ ደርፊ ማለት እዩ ኣነ ብናይ ማይክል ቦልተን ስለ ዝፈልጠ ትሪት ገግየ ብዝኾነ ድሓን እዚአን ከም ዘለዋ ኮፕ ትብለን ማለት እዩ ነቲ ስታይል ገለመለ ገለገለ ዝብል ዘሎ
زي ارتيست بلا كل جزء يتديكم نعم معناته دوليور لهم قد موسيقى طري سلا زغدسكم نزي كوبيلكم كم زي زلاتا ناب سونو وقت وسدو تقوليهم شعو ابزي تصفوا معناتي ابزي دغبرنا اوكي زغونه توديات لنا لاتي انا غدفون زي بدحريو درف تسرح له حجي نسمع يا خمي يمثل سوري أو هلا هبت تقط من دام ببني عن كلمة أنت عني لي نص مهانون خلنا رجعت حسبات كبدن حلمي قل زي موتها مشيت كوي جلم كندي برخان علو امنتيو مرعاي عين في تمراني اي كبرن اي كدكمن عوت كريم وقالو بترقستن بتمنتن حلمي نغنوتا اقري اي تملسن كساب زبن زهكر كبر ازي من قديو من قدي عوت አይከፍእን ሓቀይዶ ማለት ከም ዝበልኩኹም ቋንቋ ትግርኛ ቁርብ ክሳይ ስለ ዝኾነ እዩ ከምብቦ ይክእል ንሱ ፅቡቅ ጌሩ ከምዚ ፀያፍ ጌር እዩ ዘንብቦ ብዝኾነ ግን ከምዚ ጌሩ ይሰርሖ ማለት እዩ እዚኣ እታ ቀዳሚት ክትኮን ከላ حسبات كبدن حلمي قل زي موتها مشيت كوي جلم كندي برخان علو امنتيو مرعاي عين في تمراني اي كبرن اي كدكمن عوت كريم وقالو بترقستن بتمنتن حلمي ፀገም ቁሩብ ናይ ቋንቋ ሽግር ስለ ዘለዎ ይልሓን ብዝኾነ ትደርፊ ከም ዝበልኩም ከምዚ ጌርካ ክሰርሖ ትኽእል ኢኻ ማለት እዩ ሕጂ ንኣብነት ከምዛ ዘላታ እታ ግጥሚ ከምዛ ዘላታ ኮይና ማለት እዩ ነታ ዓንቶይ ዝወሰድናያ ናይ ወይነማን ላብሰውማን ትብል ጀነራ ኣብዚ ንህለትኩም ሕጂ እቲን ያለና ምሽ ነዚኣ እስከ ግበረልና ክንብሎ ኢና ከመይ ገይሩ ከም ዝሰርሓ ክንርኢ ኢና እቲ ኣብ ብሬገ ባዕልና ከምቲ ደስ ዝብለና ንመርፆ እዩ زوجة لا كم يجرا خمس صورة خرينا مالتي بلس نزي كساك تقبر تخليها أبتي أبتساقم تريو لهم أب استوديو أعتقاد ولا ده حنكاب زوات عون كلا سوفت ويرات هالو نتي دمت تراين بينو أوتيها أبنت نيدر في خمس خصين نحرر لكم كوينو مالتي وخمس نيدر في مسرح بهجتات نحرر لكم كوينو نتجت مي كم زلوا تدوق موت خليها على الخامات نتادمت نبينا توتسا نتادمت نبينا أوتيها موسيقى تراي نبينو بلاير كانت ناتكا دمت بالعلي كتمول أتخلي خامات في جنزي قروب بروفيشنال صراحيو أب استوديو ماسي أب جزء استوديو كله كله نت دمت خاب على خا كتم عراري ولا كدمت تمل قلو بوتا مايكروفون كا بعبي خا نت دمت خا أني اشتي ريفرب ديلي قلم لا قلختو سخول لك ناي استوديو صراحة نخمس مالتي إذا بدمت خا تجبرون دحر دلي خا مالتي دحر يكون جن كم زلوا بتصيافي قرب كسي جبرك أي
ግን ኣይከፍእን እዩ ኣቀይዶ እስከ ንርአያ እዚኣ ኸዓኒ ቁሩብ ከምዚ ግዜ ይወስድ እዩ ካብ ሓደ ናብ ሓደ ክትከይድ ከለኻ ካልእ እንታይ ከርእየኩም ደልየ ኣለኹ እዚ ምስ ወድአ ብድሕሪኡ ኣበይ ኬድካ ዳውንሎድ ክትገብሮ ከም ትኽእል ዳውንሎድ ምስ ገበርካዮ ባይዘወይ ሓደ ነገር ክነግረኩም እዚ ደርፊ እንድሕር ደይከፈልካሉ ኮንካ ኣብዚ ሱኖ ኣብዚ ድብለኩም ዘለኹ በዚ ብፀጋም ታሕቲ ትሪእዎ ኣለኹም ኣፕግሬድ ድብል ዘሎ ኣብቲ ኣፕግሬድ ድብል ኣቲኻ ኣፕግሬድ እንድሕር ደይገበርካዮ ኣብ ዩቲዩብ ብፍላይ ከዓ ክትዝርግሖ ከለኻ እቲ ደርፍታት ኮፒራይት ይሓተካ እዩ ኣየብለካን እዩ ማለት እዩ ኣይሕልፈካን እዩ መን ግዜኡ ክሕልፈካ ይኽእል እንዲ ግን ኮፒራይት ምዃኑ ቀልጢፉ እዩ ዲቴክት ትገብሮ እቲ ናይ ዩቲዩብ ኣልጎሪዝም ማለት እዩ ይፈልጦ እዩ ካብ ፔይድ ፕሮሞሽን ዲ ተሰሪሑ ወይሲ ፍሪ ቨርዥን ኢኻ ተጠቂምካ ገለ ይፈልጦ እዩ ንሱ ከምኡ ስለ ዝኾነ እዩ መብዛሕትኡ ሰብ ነቲ ደርፊ ናይ ዝተሰርሐ ናይ ቅድሚ ሕጂ ደርፍታት ገለ ትሪእዎ ዘለኹም ዝነበሩ በዓል ተኽለ ተስፋዝጊ ገሊኦም ናይ ባዕሉ የማነ ባርያ ገለ ደዕርይዎ ደለዉ ከፊሎም ምስ እተውዎ ገንዘብ ዝሰርሕሉ ዘለዉ ገለ እዩ ፅቡቕ ኣይኮነን ማለት ነቲ ስነ ጥበባዊ ስራሕ ብዙሕ ገንዘብ ዝፈሰሶ ስነ ጥበባዊ ስራሓት ከምዚ ጌርካ ናብ ናይ ውልቂ ረብሓኻ ከተውዕሎ ዝኾነ እስከ ዳሓን ንርኣያ እዚኣ بچنكت جنميرة من قالي ناويها فرا حسابات كبدو حلمي قن زي موتها مشيت كبي تشلم كان لي برحان له همنتيو مرآيا مفيت بمراني عايك حبرن عايك تكمن عاوت قريبو علو ፀያፍ ቋንቋን ጎኒ ገዲፍና ማለት እዩ ዳሓን እዩ ኣይከፍእን ኢለ ሓስብ ኣነ እዚኣ ኸታ ካልእቲ ማለት እዩ ዝበልኩም ከክልቲ እያ ኣብ ፍሪ ድሕር بچنكت جميرة من قدينا وإحنا برا حسابات كبدون حلمي كان زي موتة مشيت كبي تلم كان لي برهان له امنتي ومرأي نفيت زمراني عايك حبرن عايك دكن عاود قريبو قالو بتقشت بتمنيتن حلمي هنا تالو اقري عايت ملسن كصاب زبت حكركا ازي من قدي ነዚ ይመስል ማለት እዩ ብሓፈሻቲ ኢንተርፌሱ ኣሰራርሑኡ ከምዚ ገይሮም እዮም ዝሰርሕዎ እቲ ካልእ ድሓን ብዙሕ ኣገዳስነት ስለ ዘይብሉ እየ ብዝኾነ እታ ደርፊ ከም ዝበልኩም ምስ ተወድአት ኣብዚአን ጥቓ ናይ ድምፂ ኣብ ሳሕቲ ትሪእዋ ዘለኹም ክሊክ ትገብር ማለት እዩ ብድሕሪኡ ኣብዚ ታሕቲ ዳውንሎድ ትብል ኣላ ነዚኣ ዳውንሎድ ትብል ዘላ እዚ ዌቭ ትሪእዎ ዘለኹም ሕጂ ፕሮኢት ዝነፀረ ስለ ዝኾነ ክትከፍለሉ ኣለካ ኣነ በዚ ፍሪ ስለ ዘርእኩም ዘለኹ እዩ ስኻ ናብ ኤምፕስሪ ኢኻ ክትገብራ ማለት እዩ ኣነ ሕጂ ኤምፕስሪ ክብላ እየ ናብ ኤምፕስሪ ዳውንሎድ ክትገብሩ እያ ዳውንሎድ ኮይኑሉ ሕጂ ማለት እዩ እዚ ዳውንሎድ ጌርካ ክትሰምዖ ትኽእል ኢኻ
زودخكو كنسيا بزوح جزينا بركو نزي مسل مالتي بحفشة درف خمي يسرح بموبايلك بقلل زبالة أجباب كل الكيبل مالتي إذا حسب إنذار فتيهم ما تكونوا تصفى يقبر زي تردؤكم نقدر نحرالو أبكم تصحفوا ليش قريبوا سرح لكم إيه نلوم مجن زي تأخلنا هون نسمع عنه بصفف زبالن بنوتصور نجيريا إلى يحسب له ندحر زخنا زي تردؤكم نقدر له جن أبكم تصحفوا لي كلا أرستي كلا مدب جيرنا خن راخبنا خالو معلتي سسناي